ሰላም ሰላም ተከታተልቲ ፍናን ኣፕ ኢንፎቴክ ከመይ ኣለኹም ከመይ ትኾኑ? ኣነ እግዚኣብሔር መስገን ብጣዕሚ ፅቡቕ ኣለኹ። ንስኹም ውን ፅቡቕ ክትልዎ በዓል ሙሉእ ተስፋ እዩ። ሓራይ እምበኣር ንሎም መዓልቲ እውን ከም ትቐፃሊ ነውርዶ ዘለና ፓርት 6 ናይ ኣውቶ ራይለስ ወይ ትምህርቲ መኪና ክንርኢ ክንፍትና ሰናይ ምክትታል። ቅድሚ ናብ ትምህርትና ምኻድና ግን እዚ ትርእይዎ ዘለኹም ቻነል ፍናን ኣፕ ኢንፎቴክ እዩ። ኣብዚ ቻነል እዚ ብምእታው ሰብስክራይብ እንተ ደኣ ጌርኩም ናይ ቻነል እዚ ተኸታተልቲ ክትኮኑ ዕድል ክትረኽቡ ኢኹም። ሰብስክራይብ ብምግባር ድማ ነዚ ቻነል እዚ ሳፖርት እንተ ደኣ ጌርኩሞ እንተ ደኣ ሓጊዝኩሞ ዝያዳ መደባትና ከነስፍሕን ዓቕምታት ክንድልብን ስለ ንኽእል ሰብስክራይብ ብምግባር ነዚ ቻነል እዚ ከም ዝዓቢ ግበሩ፣ ወይ ድማ ሼር ጌርኩም ናብ ብፆትኩም ብምስዳድ ፍናን ኣፕ ኢንፎቴክ ኣብ ዝገብሮ ጉዕዞ ናብ ዝዓበየ ደረጃ ሓገዛትኩም ከተበርክቱ ትኽእሉ ኢኹም። ናብ ትምህርትና ንኺድ። ኦኬ ምናልባሽ ቶም ግዜ ነዊሑ ትብሉ ዘለኹም ይቕሬታ ግበሩለይ፣ ምክንያቱ ወላዓንቲ ክገብር ኣይክእልኒ ከረዳእኩም ክኽእል ኣለኒ ሕልፍ ሕልፍ ተለ ከዓ ብሕቶታት ክንዋጠር ኢና ማለት እዩ። ስለዚ ንቐፅል ናብቲ ትምህርትና ንኺድ። ከም ዘለዎ ተቐቢልኩም ናብቲ ንሎም መዓልቲ ዳልዩ ዘሎ ትምህርትና ንኺድ ንኺድ። እዛ ሕቶ እዚኣ እዛ ንሪኣ ዘለና ሕቶ ኢዝ ሄድ ፍርስት ታይም ዲኽ ዳት ዩ ሂር 50 ኪሎሜትር ፐር ዩር ብላይፍ ራይድ ደብላ ኣሎ። ኣብዚ ዘለናዮ ቦታ 50 ኪሎሜትር ፐር ዩር ክንከይድ ወይ ድማ 50 ኪሎሜትር ፐር ዩር ምኻድሲ ፍርስት ታይም ዲኽ ድዩ ወይ ንቡር ድዩ ይከኣል ዩ ዝብ ዘሎ። ኦኬይ መጀመርያ ከነሰብሎ ዘለና ኩሉ ግዜ ከምቲ ንብሎ እንታይ እዩ ቦርድ ኢና ክንርኢ ዘለና። ክስእለልኩም እዩ ሓንሳብ። ቅድሚ ኩሉ ኣብ ትምህርቲ መኪና ወይ ኣብ ፈተና ከነሰብሎ ዘለና ቦርድ እዩ። እዚ ንሪኦ ዘለና ቦርድ እንታይ እዩ ምልክቱ ወይ እንታይ ይበሃል እዚ ቦርድ እዚ? ምናልባሽ ነዚ ቦርድ እዚ ዘይትፈልጥዎ ሰባት ተዳሃሊኹም ፍናን ኣፕ ኢንፎቴክ ኢልኩም ኣትኹም ኣውቶ ራይለስ ፓርት 2 ኢልኩም ረኣይዎ ናይ ቦርድ ትምህርትታት ኣሎ ክሳብ ከባቢ 9,000 ቪወር ዘለዋ ቪድዮ ኣባትኹም ክትርኢ ትኽእሉ ኢኹም። እዚ ድሬምፕል ባህለ እዚ ቅድሜና ዘሎ ከምዚ ኢሉ ድሬምፕል ባህለ እዚ ቦርድ እዚ ድሬምፕል ይበሃል። ኣብ ድሬምፕል ድማ ብ50 ክትከይድ ኣይከኣልኒ እዩ። እዚ ንሪኦ ዘለና ፅርግያ 50 ኪሎ ሜትር ኣብ ሰዓት ትኸደሉ ፅርግያ እዩ። ኣብዚ ግን ብርክ ዝበለ እዛ ቦርድ እዚኣ ብርክ ዝበለ ቦታ ኣለዎ ትብለኒላ ኣብዚ ከባቢ እዚ እዚ ብርክ ዝበለ ቦታ እዚ ፍሉይ ሕብሪ ዘለዎ። ስለዚ ኣብ ብርክ ዝበለ ቦታ ድማ ኣብዚ ብ50 ክከይድ ፀኒሐ እሞ ኣብዚ ብ50 ክከይድ ኣይክእልኒ። ስለዚ መልሰይ እንታይ ክኾን ኣለዎ? ነይ ምክንያት ኢና ንርኢ ዘለና። ኣብዚ ዝሕቶታት እዚ ኣብ ጉግል ኣትኹም ትስእንዎ ሕቶ ኣይኮነን፣ ግን ስለምንታይ ከምኡ ይኸውን ኣሎ እዩ ትሕቶ። እዚ ቦርድ እዚ ድሬምፕሊ ወይ ቁርብ ብርክ ዝበለ ቦታ እዩ። ኣብዚ እዚ ፅርግያ እዚ ናይ 50 እዩ። ኣብዚ ግን ብ50 ክትከይድ ኣይትኽእልኒ ኢኻ። ቦርድ ድሬምፕል ኣሎ ቅድሜ ካብለኒ ስለ ዘሎ ፍጥነተይ ግዴታ ክቕንስ ኣለኒ። ስለዚ መልሰይ እንታይ ትኾን? ናይ ኢዝ ሄድ ፍርስት ታይም ዲኽ ዳት ዩ ሂር 50 ኪሎ ሜትር ፐር ዩር ብላይፍ ራይድ እንተይለና ነይ ንብሎ። ንቕፅል ናብቲ ካልአይቲ ሕቶና ደ ፐርሶነን ኣውቶ ቬክት 1500 ኪሎ ግራም ኤንደ ኣንሃንግባኸን ማክ ኢንክሉሲቭ ላዲን 1750 ኪሎግራም ፈይኸን ቫት ኢዝ ሂር ደ ማክሲመም ስናይል ሃይት ፎር ዴዝ ኮምቢናሲ። ኦኬይ ናብ ትግርኛ ክንቀይሮ ከለና እታ መኪና ክሳብ 1500 ክብደታ ተሰሓቢ ድማ ክሳብ 1750 ክብደታ ኣለዎ። ኣብዚ ሲ 100 ኪሎ ሜትር ወይ ማክሲመም ስናይል ሃይት ስክንደይ እዩ ዝብል ዘሎ። እዚ ቦርድ እዚ ናይ 100 ስለ ዝኾነ ርዱእ ገይረ ወሲድ ቦርድ ንፍለጦ ቅድሚ ኩሉ። እዛ ቦርድ እዚኣ ኣውቶ ቬክ ትበሃል ሽማ እዛ ቦርድ እዚኣ። እዛ ቦርድ እዚኣ ብዘለዎ ፅርግያ ድማ ዝለዓለ ፍጥነት 100 እዩ። ዝለዓለ ፍጥነት 100 ንኸይድ እዛ ኣውቶ ቬክ ትብል ቦርድ ዘላቶ ቦታ። ኦኬ
حجي قن إذا ما كنا ذي أطر هاي كونت إن دلها تسحب اللوا سلزي تسحب تدعها ليوا أبنا ميت ترجع ميت خمزين خيد ردو غيرنا نوصل دم جمريا تسحب زل اللوا ما كنا أبنا ميت ميت يتخيدنا أوكي نظام كنا لبينا نيرات زخون 100 كيلومتر كتكيت اللي خابزي وي ماكسيمم سنه الهايت كنداي تيلنا 100 نبلو زاب ماكينا بينا تتول تسحب سلا زلوا غن حج ناي قدني كافت 100 خد غودل اللوا زي ابينا مستسحابيتان ما عرف فطنت كخدا يبلن كلكلي سلازي فطنت ناي قدن كغودل اللوا كا 100 كا 100 تدا غوديلو كنداي خون زلوا وي تحت 80 اي كوني 80 تسع اي خون زلوا مخنيات سمانيا زي مخوني ادما ام ناي ميت ترجيا 10 كيلو متر غوديل كا زورا يتخلني خا تا مكينا ميت تخيد يا تان اشتي اوتو بي خا غازلاتو بوتا ميت خد كدولو زغ زغد دا بوتاي 80 10 كيلو متر غوديل كا ايكي يدني مزعدي 10 تخد غودل تخلي خا صعنت سلا زلكا غن ابز خالوت مكان ميت خدالو انا ب 80 تخيده حدغا خفطري ويدما زحلتات كفطر سلازغل كخدو زلنك اند كيلومتر في ساعتي 9 كاب اوم قرب دا يخدل دلنك كابتو مساتو يمكاين بر 7 يغدلني 7 انت 8 انت اخوينو قال صرغي ناشونال بيخ خوني مالتي سلازي 100 كيلومتر ابزخيو دو صرغيا اب اوتو بي خالغا صعنه زلوا ماكينه لا 9 نخي كاب 9 لعلي اي كيدني صعنه تزي مالسنا باي خون 90 كيلومتر بير يور ماخ يو دتريم لينكس انهالا ابلالو نزا تريم سو بصاغام كتحالفا تغلدو بلنلو يا مخنياتو تدعيلنا دما فللي نايتي تاشمو خريكم يا تفللي نايتي فللي نايتي انكلت تسالي انت دا استابيلكم لا انت مالس غرداكم يا كلتي ان زين سئلتات انت عايف للين رايو ابت حنت ملسنا اياي ابت حنت عملسنا ناي اوكي فللين عايزين كلتا سئل حاد عينات حتو اي حاد عينات سيتي واسيو فللي يغنت ماهرنا يعني يرنا عدم حجي 4 شو مونتن زلا حتو ماخ ايو ده تريم نو لينكس ان هاله نبلن له ملسي ناي يخون قد 48 حتي يزبل ذلك السبلو نيامان زلا سئلي مخنياتو دمات بتحتي تسمير زلو ترقيا بتحتي تسائل اللي زلو ماركيرين بلوك مار كمزي زيتا قرارات ايكونان ستريب دخوان ايكونان تخيل دخيد اللي دور دوري دخيد اللاين سلازي تخيلو زخيد اللاين دما ايرقات نمزا عدي داد حري ادرايخا تخيد نزات ريم ابحتو قد 48 تدامت ايناقن سبربار حنصاتي خم تريو زلخو مقال مقال يتحنصات ام مقال مقال حنصات دما اين حاله خد غبري فقدل كايلنا نيرنا قد محجي سلازي مقال مقال حنصات سلا زلوا اين حاله خن غبر نخلنا نزات ريم اب حته قطر 4 ساعات تقدم هذا تيلنا يا نبلو اب حته قطر 48 دما ما خيو د تريم نو لينكس كلت يعني لينكس لينكس ينزلوا حنت عينت حتين فللي هذا عينت بوتاي خمان اي ثينك خمس ري زلخ فللي ننتايو نزيان تحانتي ملئت لا ينغيرو مالو تحانت دما سبربار حنطات غيرو مالو سلازي نرد ايا سبربار حنطات تدحاليو يا نحلفا كمز زي سبربار ويد ما تخيل زخيل لاين قراصني بلو مولو لاين تسمرت خوين دما اي نحلفانينا سلازي ملسنا بتاي خون يا يخون نصرغيازي سبربار حنطات سلازلو نغاتس What ear is the youngest fall for the fan for Lata Khan? The brand we are out of word can of this enclosed signal. As I had to say, I'm going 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 to say, من يحلفو من قدامي تخيل وين تحرواي خيسي قنا عقباب سي انتايو وي كمي زبالي تقون عقبا من يقدام اي تخيد دحر من خيد دحر من خيد مالتي سالساي قداني كال اي سالساي سي كمي غير كابقون عتسرعون وي كمي زبالة تويز تمرت زبالنا زلو كال دمان تايبلنا لزحطو تاب بيموري زخوان يخون دمتي ايبلان مبرحة قاي ولعتن دلاب لنا لو اوكي
ኣብዚ ዓዲ እዚ ፎራን ፎርታ ውክ ዝበሃል ኣለዋ ኩላና ንፈልጠን ኢና። ፖሊሲ ኣውቶ፣ ብራንድቪር ኣውቶ ን ኣምቡላንስ። እዘን ሰለስተ እዚአን ፎራን ፎርታ ውክ ዝበሃላ ቀዳምነት ዘለወን ተሽከርከርቲ ማለት እዩ ብትግርኛ። ኦኬ ንቐፅል። እዛ ቢምቦር ድሕሪ መብራህቲ ዘይወሊዓ ወይ ድማ ድሕሪ ድምፂ ዘይተገብርሃለያ ከም ካልእ መኪና እያ። በቃ ኣውቶቡስ ገይርኩም ቁፀርዋ። ካብ ካልኦት መካይን ትፍለየሉ ድምፂ ክትገብር ከላን መብራህቲ ድማ ክትውልዕ ከላ ወይ ሰብ ክትረድእ ክትከይድ ከላ እዩ ኩለን ማለት እዩ። ወላ ኣምቡላንስ ወላ ናይ ፖሊስ። ሓደሓደ ግዜ ነስተብል ተደኣ ኮይና መኪና ፖሊስ ምሳና ስቕ ኢላ ተኸይድ ኣብ ፅርግያ ድምፂ ትገብር ተሃለያ ግን ደው ኢልና ኢና ንሕልፋ። ኦኬ ስለዚ እዛ ቢምቦር እዚኣ ዝኾነ ዝወላዓቶ ነገር ክሳብ ዘየለ ማዕረ ምሳና ምዃና ክንፈልጥ ኣለና። ማዕረ ምሳና ቀዳምነት ንህባ ኣይንብልኒ ኢና። ውልዕ ተሃልያ ብዘይሕቶን ርእቶን ቀዳመይቲ ሳያ ክትወስድ ምክንያቱ ሰብ ክትረድእ ትኸይድ ስለ ዘላ። ኣብዚ ግን ዝኾነ ክሳብ ትገብር ዘይሃለወት መልስና እንታይ ይኸውን? በይ ይኸውን መንስላ። ምክንያቱ ተዳ ኢልና ከረዳእኩም ክፍትን እየ ቀሲ ኢለ። ኦኬ መጀመርያ ፊትስ ኢና ንሕልፎ። ናይ ፊትስ ርዱእ ጌርና ንውሰዶ። እዚ ፊት ሰር ኣብዚ ዝረሎ ሬታ ሕብሪ ክቂረሉ። እዚ ንሪኦ ዘለና ፊቸር ኣብ ፅርግኡ ስለ ዘሎ ይቕይር የለን ፅርግያ። ንኩሎም ከዓ የማኖ ምስ እዩ ዘሎ። የማን ናይዛ ብራንድ ቪር ኣውቶ ስ እዩ ዘሎ። የማን ናይዛ ቢምቦር ስ እዩ ዘሎ። ስለዚ እሱ ይሓልፍ። ትኽኢሉ ዩ ከዓ ድኸይድ ዘሎ ወላ ትኽኢሉ ኣይኺድ እሱ ዩ ክሓልፍ ትግብኦ የማናይ ስለ ዘሎ እዚ። ናብዚ ይኺድ፣ ናብዚ ይኺድ፣ ናብዚ ይቐፅል። ቀዳማይ ፊት ሰሪ ምክንያቱ የማናይ እሱ እዩ ዘሎ። ነዚ የማኑ ሰብ የብሉን። ኦኬ ነዚ ግን እዚ የማኑ ዘሎ። ስለዚ እዚ የማናይ ዘሎ ይሓልፍ ማለት እዩ። ድሕሪ እዚ ፊትቸር ምሕላፉ ከመን ትሓልፍ ተደኣ ኢልና ክልቲአን ማዕረየን ዘለዋ ነዚ የማኑ የብሉን፣ ነዚ ከዓ የማኑ የብሉን። እዚ ፊትቸር ከይድሎ ቀዳማይ ስሕሊፍና ኣለና። ስለዚ ከምዚኣ ዝበላ መካይን ተመፅአን ኮርት ቦክት ቀዳምነት ይወስድ። ኣፅቢቡ ዝጥወ ዘሎ በዓል መኪና ቀዳምነት ይወስድ። ስለዚ ካብዚአን ክልተ ድማ ኣፅቢባ ትጥወ ዘላ ንየማና ቢምቦርያ፣ ቢምቦር ካልአይቲ ድሕሪ ኣውቶ። ስለዚ ምርጫና እንታይ ክኾን ኣለዎ? ቾይስ በይ። ምክንያቱ ድማ ቀዳማይ ፊት ክሓልፍ ይትኽኢል ከይድ ስለ ዘሎ፣ ካልኣይ ኣፅቢቡ ዝጥወ ዘሎ፣ ሳልሳይ ኣውቶ። ርዱእ እዩ ቾይዝና ፊት ሰርሖ ድሕሪኡ ብራንድ ቪር ኣውቶ ድሕሪ ኣውቶ ቾይስ ናይ ኤን ሰይ እንታይ ይብለና ኣሎ? ብራንድ ቪር ኣውቶ፣ ብራንድ ቪር ኣውቶ። ሓደ ዓይነት ኣጀማምራ ጀሚርዎ ኣሎ ብራንድ ቪር ኢሉ ከደናግረና። ኣብዛሕቶ ግን እንታይ ይህብና ኣሎ? ካብዚ ጀሚርኩም ረኣይዎ ደ ብራንድ ቪር ኣውቶ ፉርት ኸን ኦፕቲስ ኤን ክላውድ ሲኒያል። መብራህትን ድምፅን ኣይትገብርን ኣላታ ብራንድ ቪር ኣውቶ ብለና ኣሎ። ስለዚ መብራህትን ድምፂ እንተዘይገራ ቀዳምነት የብላን። ኤን ሰይ መልሲ ኣይኮነን። መልስና በይ። ኦኬ ዩቪልት ሬክዶር ማክዳ ትብለኒ ኣሎ። ሬክዶር ማለት ትኽኢልካ ክትከይድ ደሊኻ ይከኣል ድ ይብለኒ ኣሎ። ኦኬ መልሰይ ኣይከኣልኒ ምክንያቱ ዝብል ሓታት ተደሃሊ ድማ እዚ ብሪጋደር ዲ ገለ እዩ ዝበሃል ሽሙ። ከምዚ ኢሉ ኢዱ ናብዚ ገይሩ ተሃልዩ ነዚ ፅርግያ እዚ ይኽልክለኒ ማለት እዩ። ኢዱ መንጢለ ይሓልፍነ እዩ። ከምዚ ተገይሩ ድማ ነዚ በዚ ዝመፅእ ይኽልክለሎ ማለት እዩ። ስለዚ ኢዱ ናባይ ወገና ቢልዋ ስለ ዘሎ ሬክት ዶር፣ ሬክት ዶር፣ ሬክት ከምትኽኢለ ከዓ ከይደልየሉ ከዓ ኣይሓልፎን እዩ። ምክንያቱ ኢዱ ኣብታ መገዲ ናተይ ገይርዋ ዘሎ፣ ብዛ መገዲ እዚኣ ኢዱ ገይርዋ ዘሎ። ስለዚ ከምዚ ኢለ ኢዱ መንጢለዋ ክኸይድ ኣይከኣልኒ። ጠጠው ይብል ኢዱ ኣብ ሪዱ ካልእ ምስ ቀየረ ወይ ናብዚ ምስ ቀየረ ወይ ገለ ምሰበላ ይሓልፋነ ማለት እዩ። ግን እዛ ኢዱ ናባይ ተዳ ቢልዋ ጠጠው እየ ዝብል ወይ ከዓ በዚ ንየማን ተዓፂፈ ይኸይድ ማለት እዩ። ስለዚ መልስና እንታይ ክኾን ኣለዎ? ሬክት ዶር ክትከይድ ደሊካ ለካ ትኽኢልካ ይከኣል ድ ይብለን ኣሎ። መልሰይ ናይ ይኸውን። ኦኬ ንቐፅል። ዲት ቦርድ ብተይከን እብለን ኣሎ። እዛ ቦርድ ስ እንታይ ማለት እያ ወይ እንታይ ማለት እያ ትሕቶ? ብተይከን እዛ ቦርድ ማለት ይብለን ኣሎ። ናብ ትግርኛ ክትርጎም ከሎ ትርር ብል ናብ ትግርኛ ክትርጉሞ ከለካ እዛ ቦርድ ማለት ይልን ኣሎ። ርቶን ደፈር ፕሊክ ተራይሪክቲን ኣይ መልሳ ካልእ ኣይኮነን። እዚ ተማሂርናያ ነርና ደሴት ወይ ጅራፍ ዮሪ እዩ። ብናይ ዝዓዲ ቋንቋ ድማ ሮቶንደ ይበሃል። ስለዚ መልስና ኣይኸውን። እዚ ቅልል ዝበለ ሕቶ እዩ። ምክንያቱ እዛ ቦርድ እንታይ እያ ይድብል ዘሎ። ቦርድ ክትምሃር ትደሊ ሰብ ተዳሃሊካ ድማ ፓርት ቱ
ናይዚ ትምህርቲ እዚ ተኸታተል ኣብ ፍናን ኣብ ኢንፎቴክ ኣቲኻ። ኦኬ ማክኤን ትሬክሃክ ዞዛይን ኣንክብራኽ ትብለን ኣሎ ታሕቶ እንታይ እያ እዚ ትሬክሃክ ዝብሎ ዘሎ እዚ መስሓቢ እዩ እዚ መስሓቢ እዚ መስሓቢ እዚ ትሬክሃክ ይበሃል እዚ መስሓቢ እዚ ንሪኦ ዘለና እዚ መስሓብ እዚ ከምዚ ኢሉ ፅቡቕ ኣሎ ዶ ብለኒ ኣሎ ኣብ ነዘርላንድ ሓደ ሕጊ ሎ ኩላና ንፈልጦ ዘለና ታርጋ ብዝኾነ ይኹን ነገር ክሽፈን የብሉን ታርጋ ክረአ ኣለዎ ሙሉእ ብምሉእ ስለዚ ጌጋ እዩ ዝተገይሩ ዘሎ እዛ ኣብዚ ደላ ፔይ ድያ ነዛ ስፔሊን እዚኣ ሲ ፒ ድያ ኬይ ድያ ንፈልጦ የብልና ሕጂ ዝኾነ ሓደጋ ኣጋጢሙ 86 በይ ካድ ኢኻ ክትብሎ ፔይ ካድ ኢኻ ክትብሎ ኤርካ ዲኻ ክትብሎ ማለት ኣር ድያ ቢ ድያ ፒ ድያ ዝፍለጥ ነገር የለን እዛ ተፃሒፋ ዘላ ስለዚ እቲ መስሓብ እንታይ ክኾን ኣለዎ ብሕጊ ናይ ኔዘርላንድ ክእለ ኣለዎ መልስና ዞ እንታይ ይብለና ሎ ሕቶ መጀመርያ ተ ማክኤን ትሬክሃክ ዞ ዛይን ኣን ክብራ ክትብለና ከምዚ ደለዎ ስዚ መስሓብ ፅቡቅ ኣሎ ዶ ዩ ትሕቶ ብቐሊል ናብ ትግርኛ ክትርጎም ከሎ ናይ ንብሎ ምክንያቱ ታርጋ ኣይረአና ኣሎ ኣብዚ ዓዲ ኣይፍቀድኒ ከምዚ How would you by desa inhale man offer fulldun design dealings of stand develan law ba'atilu ta afstand geerka yo zellakha si kamay kunu allo yi tihto ya tsubuq fulli geerallo khubzi ay legabku man allo fulli yi okholi zello yan okay naqatil Would you stop and omhet for run for talk for the latter khan blo abzi for run for talk de balna ambulance sala abzi naas ka tahlfa daw ka tibil si gdeta khadi blo nlo ya gdeta lebi mkhniatu nsa sab kitradiat khaydalla selezi tatow ila khalfa khalalen ኦኬ ንቐፅል ኩንቲኑ ንትራይን ፍባክተ ብለንሎ ሕዚ ሲትራይን ክትፅበለካ ዶ ወይ ትፅበ ዶ ብለንሎ ያ እዚ ርዱእ ነገር ይወላ ዓይነ ስውር ከማን ክምልሶ ክእል እዩ ምክንያቱ ድምፂ ክሰሚዐ ትሬን ትመፅእ ከም ዘላ መብራህቲ ድማ ይርኢ ኣለኹ ቀይሕ ስለዚ ናይ ግን ድነ ትሬን ክፅበ ዘለና እዚ ርዱእ ሕቶታት እዩ ቀሊል ስለዝኾነ ሕልፍ ሕልፍ ንበሎ ኦኬ By this board is aim for both for blan la hadi kelet board la abzi fili kar yakum dele zallahu Okay This is the two board azi an kelet board fili yan raiwan Okay ናብዛ ፀጋመይ ዘላ ቦርድ ትርአ መፂና ቁጥር 41 ማለት እየ ባይ ዲት ቦርድ ኢዝ ኤን ፈር ቦት ፎር ብለንሎ ኣብዛ ቦርድ እዚኣ ስክልኩል ንመን ንኩስቶ ብለንሎ ንመን ኦኬ ሞተር ፍርታዊ ከምኤልካር ኦንደርላይን እንትሃለ ሞተር ፍርታዊ ኮሚር ዳንትበይ ቪለን ኦምኤልካር ኦንደርላይን እንትሃለ ፍርታዊ ኮሚር ድሓን ብሓፂሩታ ቦርድ ተማሂርናያ ነርና ፓርቲቱ ትምህርትና መኪና ንመኪና ክትቀድማ ኣይፍቀድኒ ኣብ ፀጋመይ ዘላ ስእሊ ሕቶ ቁጥር 41 ናብዛ የማነይ ዘላ እተደኣ መፅአ ግን በጣሕ ጥራያ ክትቀድም ዘይፍቀደላ እምበር ካልኦት መካይን ክቅድማ ኣይፍቀደለን እዩ ንእሽተይ መኪና ክትቀድም ፍቀዳ እዩ ኣብዛ የማነይ ዘላ ቦርድ ማለት እዩ ኣብዚኣ ዓባይ በጣሕ ጥራይ ክትቅድም ዘይፍቀዳ እምበር ክቀዳ ድማ ይፍቀደን ይናኣሽቱ ኣብዛ ፀጋመይ ዘላ ሓቲ ቁፅር በዓን ሓደን ግን ንእሸይ መኪና ስለዝኾነ ተኸልኪላ ዘላ ዝኾነ መኪና ንመኪና ክትቅድም ኣይፍቀደላን እዩ ዝኾነ መኪና ሕጂ እንታይ ይኹን መልስና ሞተር ፍርታውኸን ኦምኣን ኤልካር ኦንደርዘሊን ይንትሃለ ትገብሮ ማለት እዩ መልስና ስለዚ ፍልል እየ ንረኣየን ኣብዚኣ ፀጋመይ ዘላ ኩለን መካይ ክቀዳ ድማ ይፍቀደለኒ ካብ ንእሸይ መኪና ጀሚርካ ኣብዚ ግን በጣሕ ጥራይ ክትቅድመካ ዘይብላ ምክንያቱ ፍጥነትካ ልዕልናታ ኣለዎ ማለት እዩ ስለዚ መልሰን ኣብዚ ይኸውን ዝኾነት መኪና ንመኪና ክትቅድም ኣይፍቀዳኒ ኦኬ ንቐፅል ደሮደ ኣውቶ ካት ሊንክ ስኣፍ ዩ ካትሬ ክትስኣፍ ማክዩ ኤርስ ትብለን ኣሎ ንስኻ ንየማን ትኸይዳ ኣለካ እዛ ቅድሜኻ ዘላ ቀያሕ መኪና ድማ
ንፀጋም ትጥወላ ማለት ንዓብ ፀጋማ ኣብ ሓደ ፅርግያ ንጥወለና ክልትና መን ክቅድም ኣለዎ ንስኻ ቀዳማይ ዶ ትኸይድ ብለኒ ኣሎ መልሰ ያ ይኸውን ምክንያቱ ዝሓፀረ ቦክቲ ዝገብር ዘለኹ ኮርቲ ቦክቲ ዝገብር ዘለኹ ኣነ ስለዚ በዓል ቀያሕ መኪና ንዓይ ክፅበየ ንክእል ኣለዎ ምክንያቱ ኣፅሚ በዝዕፀፍ ዘለኹ ኣነ ንሱ ገፊሕ ስለ ዝዕፀፍ ዘሎ ናይ ግዲ ንዩ ንዓይ ክሕልፈኒ ዘለዎ ንቐፅል ማኽኡ መት ኡ ኣውቶ ሂር ስቲል ስታን ኦም ኤን ፓሰንጀር ኢንቲ ሃል ስታፕ ኣብለን ኢንቲ ላተን ስታፕ ኣብለን ኣሎ ኣብዚ ጥቓ ቡስ ላይንሲ ከምዚ ጌርካሲ ሰብ ተውርድ እንተደይብ ዶ ብለኒ ኣሎ ኣይከኣልኒ ኣብ ውሽጢ እቲ እንዳባስ ክትደብር ትኽእል ኢኻ ካብዚ እንዳባስ ወፃኢ ኣብ ፅርግያ ግን ኣይከኣልኒ እዩ ከምዚ ጌጋ እዩ ኣይከኣልኒ ኣብ ውሽጢ እንዳ ቡስ ተይልካ ይከኣል እዩ እታ ቡስ ክሳብ ዘይሃለዎት ኣብኡ መእተው ግን ክህልወካ ኣለዎ ነዚ ላይን ኣይትሰግሮ ኢኻ ከፍቅደልካ ክኽእል ኣለዎ ተሃልተ ስለዚ ከምዛ ዘለካ ያ ኣይትከኣልኒ ያ ማእከል ፅርግያ የደው ኢሎ ዘለኹ ስለዚ መልሰይ እንታይ ክኾን ኣለዎ ናይ ይኸውን መልሰይ ኦኬ ሙት እዩ ደብስቲር ደርፋን ደሮደ ኣውቶ ፎርላ ተኻን ብለን ኣብዚ ነቲ ኣውቲስታ ናይ ቀያሕ መኪናሲ ተሕልፎ ዶ ቀዳማ ይብለን ኣሎ ብየማንካ ዘሎ ኩሉ ግዜ ቀዳምነት ኣሎ ኢልና ነርና እዚ በዓል ቀያሕ መኪና ድማ ብየማነ ይመፅእ ስለ ዘሎ እወ ይሕልፎ ኢልና ንምልስ ስለዚ መልሰና እንታይ ክኾን ኣለዎ ያ ሙት እዩ ደበስቲር ደር ፋን ደ ሮደ ኣውቶ ፎር ላተኻን እዩ ደሎ ሕቶና እወ ኢልና ከዓ ንምልስ ቀዳምነት ኣለዎ ብየማን መፅእ ስለ ዘሎ ኦኬ ንቐፅል ሙት እዩ ደ ፉት ሃንገር ፎር ላተኻ ንብለን ኣሎ ነቲ ኣጋርሲ ተሕልፎ ዶ ቀዳምነት ህቦ ዶ ብለን ኣሎ ነዚ ዝመፅእ ዶሎ ኣጋር ኣብዚ ኣብ ቀዳማይ ትምህርትና ርእናዮ ከም ዝነበርና ኣጋር ብዝመፀ ይምፃእ ቀዳምነት ኣለዎ ኢለኩም ነይረ ከረዳኣኩም እዩ ሕጂ ክልተ ቦርድ ኣለዋ ኣብ ከምዚኣ ኩነታት እዚኣ ሓንቲ ቦርድ ብዝደላ ትርእዎ ኣለኹም እዚ ስቲል ስታን እንዲ እዛ የድልን እዩ ዝክልተ ቦርድ እዛ ቦርድ እዚኣ ግን ንዓይ ቀዳምነት ኣይትህበኒ ኣላ ምክንያቱ ቀያሕ ኣቦታ እያ ዘላ ፀላም ከዓ ኣቦታ ናይቲ ብንው ዝመፅእ ብሓፂር ከመይ ኣሎ መሲልኩም ከምዚ ኢሉ እቲ ቦርድ ክልተ ኩናት ኣለዎ ሓንቲ ንላዕሊ ትጥምት ናተያ ናይቲ ብንው ዝመፅእ ዘሎ ድማ ንታሕቲ ትጥምት ኣብዚ ዓዲ እንታይ ገብርዎ ሕጂ ነዛ ናተይ እንታይ ገብርዋ ቀያሕ ገብርዋ ወይ ነታ ናቱ ቀያሕ ገብርዋ እዛ ናተይ ንላዕሊ ጠሚታ ዘላ ቀያሕታ ዳኣ ኮይና ኣነ ቀዳምነት የብለይ ነዚ ብንው ዝመፅእ ዘሎ ሰብ ክሕልፎ ኣለን ነዚ በ ዝመፅእ ዘሎ ብሚንቶ ንዕኡ ቀያሕቲ ዳ ሂባቶ ንዓይ ድማ ኖርማል ተ ዳ ሂባትን ንፀላም ድማ ኣነ ቀዳምነት ኣለኒ ብንው ዝመፅእ ዘሎ በቲ ቢንቶ ድማ ንዓይ ይሕልፈኒ ጠጠው ኢሉ ይርእየኒ ማለት እዩ ኣብዚ መኪና ንመኪና ክኸውን ከሎ ኣጋር ግን ኣብ ክልቲኡ ሲቲ ዋትሲ ወይ ኣብ ክልቲኡ ኣጋጣሚታት ቀዳምነት ኣለዎ ኣጋር ኣፓርትቲ ትምህርትና ፅቡቅ ገይረ ገሊፀልኩም ነይረ ኣጋር ብክልቲኡ ወገን ቀዳምነት ኣለዎ ንጉስ ናይ ቢንቶ እዩ ኣጋር ወይ ናይ ፀቢብ መገዲ እዩ ስለዚ ኣጋር ብዝመፀ ይምፃእ እዛ ቦርድ እዚኣ ንዓይ ቀዳምነት ትህበኒያ እሞ ቀዳምነት ኣይህቦኒ ንኣጋር ኣይበሃልኒ ንኣጋር ኣብ ክልቲኡ መዳይ ቀዳምነት ትህቦ ኣብ ክልቲኡ መዳይ እስኻ ቀዳምነት ይሃልኻ እስኻ ቀዳምነት ይሃልወካ ኣብ ክልቲኡ ኣጋር ቀዳምነት ኣለዎ ደው ኢልካ ከተሕልፎ ክቡር ኣጋር ኣብዚ ዓዲ ስለዚ መልስና እንታይ ክኾን ኣለዎ ቀዳምነት ትህቦ ዶ ዩ ድብለኒ ዘሎ ፉት ሃንገር ፎር ላተኻን ነዚ ፉት ሃንገር ሲ ቀዳምነት ትህቦ ዶ ወይ ስቂኢሉ ክኸይድ ትጎድፎ ዶ ብለኒ ሎ ያ ትኸውን መልሰይ ማለት እዩ ምክንያቱ ኣጋር ቀዳምነት ስለ ዘለዎ ኣብ ክልቲኡ መዳይ ኣብ ክልቲኡ መዳይ ኣጋር ቀዳምነት ኣለዎ ንቐፅል ቫትሙት ኤር ኣልስ ላትስ ትብለካ ኣብዚ ሕጂ ዝተፈላለዩ ሕቶ እዩ ዘምፅእ ኩሉ ግዜ ቪማክ ኣልስ ኤርስ ትብለካ መን ቀዳማይ ካብዚኦም እብለካ ደስተልዎካ መን መጨረሽታ ካብዚኦም እብለካ ካብዚኦም መጨረሽታ ክኸውን ዘለዎ መን እዩ ሕጂ እንተደኣ ኢልና መልስና ክንሪኦ ኣለና ካብዚኦም መጨረሻ ክኸይድ ዘለዎ መን እዩ ኣብኡ ከለኹም ገምቱ ምናልባሽ እቲ መልሲ ተመሊሱ ዘሎ ዚ ጌጋ መልሲ ዘሎ እቲ ኣ ደሎ ኣ ከይመስለኩም መልሲ ኣ ኣይኮነን ባዕልኩም ፈትሹ መልሲ ዕድል ንዓኹም ይበኩም ኣለኹ ካብዚኦም መጨረሽታ መን እዩ ክኸይድ ዘለዎ መልሲ ኣ ዘሎ ኣ ኣይኮነን መጨረሽታ ካብዚኦም ክኸይድ ዘለዎ መን እዩ
ካብዚኦም መጨረሽታ ክኸይድ ዘለዎ መን እዩ? መልሲ ናባኹም ገዲፈ ያለኹታ ኣ ዘላ መልሲ ኣይኮነትን ኣ ከይትመስለኩም ኣ ደላ መልሲ ኮነትን ምናልባሽ መልሲ መሲልኩም ኣያታ መልሲ ከይትብሉ ኦኬ ግዜና እንዳኣኸለ እዩ ይኣኽለልና መስለኒ ናባኹም ገዲፈ ያለኹ ሕቶ ቁፅሪ 30 እንታይ ኣመልሳ ኣፅቢቡ ዝኸይድ ዘሎ ፅርግያ ዝቕይር ዘሎ ገለ ርኢኹም ባዕልኹም ክትምልስዋ ተስፋ ይገብር መጨረሻ ዝኸይድ መን እዩ ዝብለልና ዘሎ ማኽ እዩ እዞ ዩ ኣውቶ ፎር ደ ፉት ኣብዚ ካሕርቑካ መዓት እዮም ሓደሓደ ግዜ ነቲ ቋንቋሲ ከመይ ገይሮም እዮም ዝፅሑፍዎ ኣነ ክርዳእኒ ይክእልኒ ሰብ ንምድንጋር ድዩ እንታይ ዕላሞም ኣይርዳእካኒ ካብዚ ትሒዛ ዘላ እዛ ፊደላት 40 ገለም ፊደላት ድን 30 ገለም 26 ፊደላት ኣለዋ ኣብዚ ንምንታይ ንምግላፅ ተጠቂሞምለና ኣለዉ ካብቲ ዝገርመኩም ዜብራ ፓድ ንምባል ወይ ድማ መገዲ ኣጋር ንምባል እዮም ተጠቂሞምላ ዘለዉ ፉት ከዓ ነርስ ኦቨር ስትሬከን ፕላትስ ብልዎ ያ ሰብ ከደናግሩ ኢሎም እዮም እዚ ቋንቋ ምናልባሽ ከይከብዘኩም ብ26 24 ፊደላት ዝቆመት እያ ማኽኡ ዞ ኣውቶ ፎርደ ፓርኪር ብና ኣለዎ መኪና ካሲ ኣብ ጥቃ ዜብራ ፓትሲ ከምዚ ዘላቶስ ፓርኪንግ ትገብራ ትኽእል ዶብለ ኣሎ መልሰይ ነይ ክኸውን ኣለዎ ምክንያቱ ካብ ዜብራ ፓት ብክልቲኡ ወገን ኣብነት እዚ ዜብራ ፓት ተደኣ ኮይኑ እዚ ዜብራ ፓት ይሞ ንበሎ እቲ ፅርግያ ከዓ ከምዚ ኣለዎ ማለት እዩ ከምዚ ኢሉ ፅርግያ ከዓ እዚ ዜብራ ፓት እዩ በዚ 5 ሜትሮ ክትርሓቅ ኣለካ በዚ ድማ 5 ሜትሮ ክትርሓቅ ኣለካ ፓርኪንግ ክትገብር ትኾንካ ብክልቲኡ ወገን 4 and 4 by ይብልዎ ብክልቲኡ ወገን ሓ 5 ሜትሮ ርሒቕካ ፓርኪር ክትገብር እዩ ዝፍቀደካ ኣብዚ ዓዲ እምበር ኣብ መገዲ ኣጋር ከምዚ ተፀጊዕካያ ዘለካ ፅጊዕ ኢልካ ፓርኪንግ ክትገብር ጌጋ ኩልኩል እዩ ስለዚ ምናልባሽ እዛ ቃል ከዓ ሕዝዋብኡ ከለኹም ፉትካ ነርስ ኦቨርስትሬከን ፕላትስ ይብሎ ኣሎ ናይ መገዲ ኣጋር መሰጋገሪ ፉትካ ነርስ ኦቨርስትሬከን ኦቨርስትሬከን ምስንጣቂ ወይ ምምቃል ወይ ምስጋሪ ፕላትስ ከዓ ቦታ ይ ፉትካ ነርካ ኣጋር እዩ ናይ ኣጋር መሰንጠቂ ወይ መስገሪ ቦታ ኢሉ ጠቂሱዎ ኣሎ ኣክንዲ ዜብራ ፓድ ዝብሎ ዜብራ ፓድ ይጥቕኑዕ ሽሙ ኣብዚ ዓዲ ግን ምናልባት ሸባት ክሽርሽር ሰባት ከደናግር ኢሉ ክኸውን ክእል ምስቲ ቋንቋ ሕፅረት ዘለና ስለዚ 5 ሜትሮ ኢልና ንሓዛ 5 ሜትሮ 5 ሜትሮ ካብ ቡሳልተ ከዓ 12 ሜትሮ ርሒዕካ ፓርኪረ ትገብር 12 ሜትሮ ካብ ቡሳልተ ካብ ዜብራ ፓት ከዓ ሓ 5 ሜትሮ ርሒዕካ ፓርኪረ ትገብር ማለት ሓ 5 ሜትሮ ነዚኣ ንሓዛብኡ ከለና ኣብ ኤግዛም ዳርጋ ይተርፍኒ እዩ ኣብኡ ከለና ከዓ ንሓዘቲ ብኤግዛም ዘይተርፍ 2 ሰዓት ምስ ዘወርና ርብዕ ሰዓት ከነዕርፍ ኣለና ኣብዚ ዓዲ 2 ሰዓት ተደኣ ዘዊርካ ርብዕ ሰዓት ከተዕርፍ ኣለካ ሓንቲ ኣልኮል ሰዓትን ፈረቃነ ሓንቲ ብኬር ናይ ቢራ ሰዓትን ፈረቃን ኣብ ደምካ ትፀንሕ ካልእ ከዓ ንርአ እንድሕሪ ናይ በረድ ሰንሰለት ትጥቀም ሃሊኻ ኣብዚ ዓዲ ንኣብነት ናይ በረድ ሰንሰለት ትጥቀም ተደ ሃሊካ ጎማኻ 50 ኪሎ ሜትር ኣብ ሰዓት ክትከይድ ኣለካ ኮሚታት ኣሎ ዘይተርፍ ነገራት ኣብ ኤግዛም ማለት እዩ ንቐፅል ሙትኡ ፐርሶናል ኣውቶ ኣልታይድ ፎር ዚንዛይም ፎር ኤክስትራ ስፒከል ባይ ሄድ ፎርት ብቫይኻን ፋን ኤን ኣልሃንግ ባኸ ኦፍ ካራፋን ብሎ ኣሎ ትሕቶ ተጠቃሊሉ ናብ ትግሪና ቅየር ከሎ ከምዚ ዘለካ ዮሲ ብስፔሻል ስፒከል ወይ ድማ ስፔሻል ስፔክዮ ክትጥቀም ኣለካ ዶ እብለካ ኣሎ እዚአን ናይ ቫካንስ ገዛያን እዞም ዓዲ ቫኬሽን ክኸዱ ከለዉ ከምዚአን ገዛ መኪና ሒዞም እዮም ዝኸዱ ገዛ እዩ ተሰሓቢ እዩ ስሒቦሞ ይኸዱ ሓደ እንዳሳዕሪ ድዩ ገለ ቦታ ምስ በፅሑ ድማ ገዝኦም ገብርዋ ማለት ዩ ዕሽጋ ኣቢሎም ኣብ ገለ ቦታ ስለዚ ከምዚአን ሒዝካ ክትከይድ ከለካ ወይ ካብ መኪናካ ግፍሕ ዝበለት ሒዝካ ክትከይድ ከለካ ናይ ግድን ኢኻ ስፔሻል ስፒኸል ክትጥቀም ዘለካ ስፒኸል መስትያት እዩ ስፔክዮ ማለት እዩ ስፔሻል ስፔክዮ ክትጥቀም ኣለካ ስለዚ መልስና እንታይ ክኾና ኣለዎ እዚ ኩሉ ከየንብብና ዳት ኢዝ ኒድ ቨተላይክ ፈርፕሊክ ተይልካ ዳት ኢዝ ኒድ ፈርፕሊክ ትብለና ኣሎ ኣ ኤንሰይ
ኣገዳሲ ኣይኮነ ንብለሎም ስለዚ ክልቲአን መልሲ ይኮና ናይ ግድን እዩ ኣገዳሲ እዩ ዳት ኢዝ ቨል ፈርፕሊክት ኣልስ እዩ ኒት ስትራክ ላንግስ ደዛይካንተ ፋንደ ኣንሃንግ ቫኸን ካንካይ ከእንዶ ዳርዶር ሄት ኣክተር ኦፕ ኮመን ደፍርኪር ኒት ካንዚድ ኦኬ በይ እንታይ ትብል ኣላ ናይ ግድን እዩ ኣገዳሲ እዩ ምክንያቱ ካብ መኪናኻ ግፍሕ ዝበለ ወይ ዕብይ ዝበለ ነገር ሒዝካ ትደኣለኻ ብድሕሪኻ ዘለዋ መካይንስ ኮንትሮል ክትገብረን ኣይትኽእል ኢኻ ወይ ክትርእን ኣይትኽእል ኢኻ እንታይ ይካየድ ኣሎ ብድሕሪኻ ስለዚ ናይ ግድን ኢኻ ስፔክዮ ክትጥቀም ዘለካ ብለኒ ኣሎ መልሰይ ድማ በይ ይኸውን ናይ ግድን ስፔክዮ ስፔሻል ክጥቀም ዘለኒ ኦኬ ናብዚኣ ንምፃእ እዚኣ እውን ሓንሳብ ክገድፈልኩም እየ ቪማኽ ሂር ኤርስ ትብል ኣሎ መን ክኸይድ ኣለዎ ብዚኣ ቀዳማ ይብል ኣሎ ባዕልኹም ክትፍትንዎ እዚ እውን ኣብቲ መልሲ ድኣ ፊትሰር ኢሉ ተመሊሱ ኣሎ እምበር ብኸመይ ይኸይድ ኣሎ ድሓን ኣብቲ መልሲ እንደ እንዳመለስኩ ብትጠረዘይ ምስ መለስኩ ብኡ ቢሉ ክሳብ ሕጂ ኣሎ ኦኬ ንኽድ ድሓን እዚኣ ተመሊሳ ስለ ዘላ ከረዳእኩም ጥራይ ብኸመይ እቲ ፊትሰር ይኸይድ ኣሎ ብኸመይ እዚ ፊትሰር ቀዳማ ይኸይድ ኣሎ ቪማኽ ኤርስ ትብላ ኣሎ መጀመርያ ኣስተቢልና ክንሪኦ ዘለና ኣብዚ ኤግዛም ኣብዚ ዓዲ ኩሉ ግዜ እንታይ የብሉካ ናብ ሕቶ ወይ ኢንፎርሜሽን ኣቕልብ ፅቡቅ ጌርካ ሕቶ ፅቡቅ ጌርካ ንብብ ኩት ለይዘ እዮም ዝብሉካ ፍራኸ ኩት ለይዘ ፅቡቅ ጌርካ ሕቶ ከተነብብ ኣለካ እዮም ዝብሉካ ኦኬ ኣብዚ ፊቸር ንምንታይ ከይዳ ኣሎ ተደኣ ኢልና መጀመርያ ቦርድ ንተዓዘብ ኢለኩም ኣለኹ መጀመርያ ኩሉ ግዜ ክንሪኦ ዘለና ቦርድ እዩ ኣብ መኪና እዚ ቦርድ እዚ እንታይ ይብል ኣሎ ኣብ ፓርቲቱ ትምህርትና ተማሂርናየ ናቶም ምሳይ ዘለኹም ክሳብ ሕጂ ጠቕመኩም ኩሉ ተስፋ ይገብር እዚ ትምህርቲ ኣብ ፓርቲቱ ትምህርትና እዚ ቦርድ እዚ ተማሂርናየ ነርና ቀዳምነት ሃብ ማለት እዩ እዚ ቦርድ እዚ እዚ ቦርድ እተሃሊ እዩ ናይ ግድን ቀዳምነት ክትቦም ኣለካ ነቶም ቀዳምነት ዘድልዮም ኦኬ ቦርድ ለኒ እዚ ፊቸር ድማ ኣት እዩ ዘሎ ዚ ከምትርእይዎ ዘለኹም ኣት እዩ ዘሎ ንዕኡ ዝኾነ ዝኽልክሎ ነገር የለና ኣብ ውሽጢ ኢኸ ኣት ዘሎ ስለዚ ናይ ግድን ክሕልፎ ክእል ኣለ ንሱ ክሓልፍ ኣሎ ፊትሰር ቀዳማይ ነገር ኣብዚ ብጣዕሚ ቀዳምነት ዘለዎ መብዛሕትኡ ሰብ ኣብ ፈተና ዝተርፈሉ ነገር እውን ኣብዚ እዩ በዚ ትዝውራልካ ናብ ነዛ መኪናና ሒዝና በዚ ንኸይድ ኣለና ሕዚ ኣጋጣሚ ከየ ዝተባሃልካ ተኽድካ ካልእ በዓ ሳይክል በዚ መፀካ ስኻካ ህሩክ ትብሎ ኣብዚ ሽዑ ሙሉእ ፍሬኖ ትሕዝ ክራኽቲ ክሬሞ ብልዎ ሙሉእ ከምዚ ሓጎፅ ኣቢልካ ትሕዛ ተተርፍ በዚ ኣብዛ ዓዲ ብጣዕሚ ሓደገኛ ፊትሰር ወላ ንድሓር መኪና ምስሓስካ ውን ኣዝዩ ሓደገኛ ከተዝተብሎ ዘለካ ነገር እዩዚ ከምዚ ኢልካ ትኸይድ በዚ ክትርኢ ኣለካ ሽዑ ኣብዚ ከለካ ሰብ መፅእ ኣሎን የለን ካልኣይ ግዜ ዚ ካልኣይ ግዜ ትርኢ ተጠዊኻ ሽዑ ትሰግር እዚ ፊትሰር ድማ ኣብ ውሽጢ እዚ ቀይሕ ዝኣትዩ ስለ ዘሎ እዚ ድማ ንግስነቶም እዩ ንፊትሰር ኣብዚ ኣትዩ ስለ ዘሎ ቀዳማይ እሱ ይሓልፍ ድሕሪኡ ኣነ በዚ ይኸይድ ማለት እዩ ወላ ከምዚ 000 ኣብዚ ተመፂእኒ ኢዱ ድማ ናብዚ የመልክት ተሃለዩ ኣብዚ ደው ኢለ ፅበዮ በዚ ክሳብ ዝሰግር ስለዚ እዚ ፊትሰር ኣትይዎ ስለ ዘሎ ነቲ ደሴት ወረዲ ኣትይዎ ኣሎ በዚ መኪና እንተመፅያ ናይ ግድን ክሕልፋ ኣለን እዚ ፊትሰር ድማ ከምኡ ደሴት ኣትይሎ ማለት እዩ ስለዚ ነዚ ፊትሰር በዚ ምክንያት ክሕልፈለኒ ኣብዚ ድማ ንዓይ ሓላፍነት ዘሰክመኒ ታቤላ ክልተ ኣሎ ቀስ በል እሕልፍ ፎራን ሃብ እዩ ዝብለኒ ዘሎ እዚ ቀዳምነት ሃብ ንሰብ ንቐፅል ማኽ ደ በስቲር ደርፋን ደ ብሮንፊትስ እዩ ሬክት ኢንሃለ እብለኒ ኣሎ እዚ በዓል ሞቶ ሲ ብየማን ክሓልፈካ ይኽእል ዶ እብለኒ ኣሎ ኣይክእልኒ መልሰይ ነይ ይኸውን ምክንያቱ ተደኣ ኢልና ኣብዛ ዓዲ ብየማን ኣይስገርን እዩ ኣብዛ ዓዲ ኣብ ሆላንድ ብየማን ኣይስገርን እዩ ብፀጋም ክሰግረኒ ይኽእል ይስግር የብሉን ከከም ዓቕሙ ከከም ጉይኡ ማለት እዩ በዚ ክሰግረኒ ይክእልኒ በዚ ከምዚ ኢልካ ይትስገር ኣብዛ ዓዲ ብፀጋም እዩ ትስገር ብየማን ኣይስገርኒ ብየማን ዝስገረለን ሰለስተ ኣጋጣሚታት ኣለዋ ምናልባሽ ኣብ ኤግዛም ክመፃኹም ስለዝኽእላ ኣብኡ ከለኹም ሕዝወን ወይ ፀሓፍዎን ኣብዛ ዓዲ ብየማን ትሰግር ተደኣ ኮንካ ቱርቦ ሮቶንደ ወይ ሮቶንደ ክኸውን ኣለዎ ኣብ ሮቶንደ ብየማን ትሰግር ኢኻ ኣብ ፊለ ብየማን ትሰግር ኢኻ ኣብ ዘን ክልተ ብየማን ትሰግር ኢኻ ኣብ ብሎክ ማርኬሪንካ ብየማን ትሰግር ብሓፈሻ ኣብ ፓርቲቱ ትምህርትና እዚ ነጊረኩም ነረ ብየማን ዝስገሮ ብዝዓዲ ሰለስተ ነገር ኣለዋ ብሎክ ማርኬሪን ሮቶንደ ወይ ቱርቦ ሮቶንደ ሳልሳይ ድማ ፊለ ወይ ድማ ፀዓቅ መካይን ኣብ ዘለዎ ቦታ ማለት እዩ
ስለዚ እዚ ብየማን ክሰግረኒ ይክእል ምክንያቱ ኣብዚ ፀዓቅ መካይን የለን እዚ ጅራፊየሪ ኮነን ዘለኽዎ ብሎክ ማርኬሪ ካ የብሉን ስለዚ ካብ ሰለስተ ወፃ ብየማን ኣይስገርኒ ኣብ ሆላንድ ንቐፅል ሙት ዩ ደ ፉት ሃንገር ፎር ላተኻን ብለና ነዚ ኣጋር ቀዳምነት ይህቦ ዶ ብለን ለትነይ ኣይህቦን እየ ምናልባሽ ከደናግሩና ኢሎም ገይሮሞ ዘለዉ እዚ ቮን ኤርፊ ቆልዑ ዝፃወት ኣለዉ ተጠንቀቂ እዚ ታቤላ እዚ ንዓና ከደናግሩ ኢሎም እንድዮም ገይሮሞ ይቕሬታ ኣብ ኤዲት ተዋእቲ ኣብዚ ክንርድኦ ዘለና እዚ ታቤላ እዚ እንታይ ይበሃል ስፔል እንደ ኪንድረን እዮም ዝብልዎ ብዛዓዲ ዝፃወቱ ቆልዑ ኣለዉ ስለዚ እንታይ ክትጥንቀቕ ኣለካ ካብ ዝፃወቱ ቆልዑ ጥንቅቕ ኢልካ ከይድ ኩዕሾ ፃወቱ ህርጉብሉካ ገለ ተጠንቂቕካ ከይድ ቮን ኤርፊ ከዓ 15 ኣብ ሰዓት ኢድ ክየድ ኣብዚ ኣብኡ ከለና ንሓዞ ክንደ ክየድ ፓርቲቱ ትምህርትና ውን ርኢናዮ ነርና ስለዚ እዚ ቮን ኤርፍ ቀዳምነት ሃብ ደይኮነ ተጠንቂቕካ ዘውር እዩ እዚ ኣጋር ድማ የርእየኒ ኣሎ ሕቁ ተዳ ሂብኒ ነይሩ ምናልባሽ ከምዚ ግን ይርእየኒ እዩ ዘሎ ስለዚ ቀዳምነት ኣሂቦነ ኣደናጋር ሕቶ እዩ ቀዳምነት ኣሂቦነ እዩ ነዛ ታቤላ እዚኣ ርእየ ቀዳምነት ክህበለኒ ገለ ምእንቲ ከይብል ከደናግሩኒ ኢሎም እዮም እዚ ቮን ኤርፍ እዩ ገዛውቲ እዩ እዚ ኣጋር እዚ ግን ይርእየኒ ስለ ዘሎ ትኽኢሉ ርክብለን ስለ ዘይክእል ቀዳምነት ኣሂቦነ እዩ ንቐፅል ይርዳኣኩም ኩሉ በዓል ምሉእ ተስፋ እየ ኦኬ ማኽኡ ይርደ ኣውትራይ ስትሮክ ኦፕራይደን እብለን ኣሎ ኣብዚ ሲ ነዚ መውፅኢ ከምዚ ክዝውር ትኽእል ዲኻ ኢድ ብለን ዘሎ ብሓጢር ትሕቶ ኣውት ድሮው ዋት ዝ ፕሮብለም ኣይትስእል ኣለይና ኣላ ከሪኦኩም ካ ናይ ግድን ኣለኒ ኦኬ መፅያት ለየላ በዚ ስክዝውር ትኽእል ዲኻ እዩ ዘሎ ትሕቶ ብሓፂሩ ያ ኢድኾን ትመልሰይ ኣብዚ ከነስተብሎ ዘለና ኩሉ ግዜ ቅድሚ ሕጂ ከማ ንርኢናያ ነርና ብጫ ሕንፃፅ ተዳኣ ኮይኑ ግዜያዊ እንታይ ድለክ እዩ ስለዚ ነቲ ብጫ ኢና ክንስዕቦ ዘለና እዚ ፃዕዳ ቀዋሚ ንኩሉ ግዜ እዩ ምናልባሽ ዝኾነ ስራሕ ተዳሃልዎም ግን ብላዕሊ ብጫ ገብርሉ ስለዚ ነየናይካ ክትስዕብ ዘለካ ንብጫካ ክትስዕብ ዘለካ ኣብ ኖርማል እዋን መልስና ነይ ይኸውን ዝግብኡ ኣብ ኖርማል እዋን እዚ ብጫ ዝሞንእለዮ እዚ ብጫ ከምዚ ጌርና ተደኣሊና እዮ እዛ ፅርግያ እንታይ ትኾናላ ሓንቲ ዝተሰመረት ላይን ፅርግያ ትኾናላ ሓደ ዝተሰመረ ፅርግያ ላይን ድማ እንታይ ንገብሮን ኢና ኢልና ነርና ኣብ ትምህርትና ምናልባሽ ትርስዕዎ ከይትሉ ፃዕዳ ሙሉእ ዝተሰመረ ላይን ኣይስገርኒ ኣይትስንጥቆን ኢካ ዓዲ ናብዚ ክዝውር ተደልየ ኣይክእልኒ ምክንያቱ እዚ ብጫ የለን ኢልና ንዲና ዘለና እዚ ብጫ የለን ኢልና ኣለና ናብዚ ትርእይዎ ዘለኹም ሕጂ ሕብሪ ቀይረልኩም እየ ከምዚ ኢለ በዚ ክሰግር ኣይክእልኒ ናብዚ ክሰግር ኣይክእልኒ ምክንያቱ ዝብል ሓታት ተዳሃልዩ እዚ ፃዕዳ ላይን እዚ እዚ ትርእይዎ ዘለኹም እዚ ላይን እዚ ኣይትረግፆን ኢኻ ኣይስንጠቂ እዚ ፈንጂ ጌርኩም ክፀርቦ ኣይትንከፍኒ እዚ ላይን እዚ ሕጂ ግን ዝተቀየረ ኩነታት ተቀይሩ ኣሎ ምክንያቱ ድማ ብጫ ገይሮም ለየ ኣለው እዚ ብጫ ድማ ብሎክ ማርኬሪን ስሙ ስለዚ ብጫ ግዝያዊ ኢልና ኣለና ንግዚኡ ክሰርሑ ከለዉ ወይ ዝኾነ ተጋጥሙ ዝገብሩ ወይ ስለዚ ብጫ ኣብ ልዕሊ ፃዕዳ ላይን ተዳሃልዩ ነቲ ብጫ ኢና ንስዕቦ እቲ ብጫ ይ ፅርግያና ሕጂ እቲ ፃዕዳ ዘይኮነ ፅርግያና እቲ ብጫ ይ ፅርግያና ነዚ ላይን ሕጂ ሓመድ ግበሮ ሽግር የብሉን ሕጂ ፈንጂ ይኮነ ዳሓሪ ፈንጂ ድኾኑ እዚ ፃዕዳ ላይን እዚ ሕጂ ዳርጋ ከምዘ የለ ኢካ ተሓስቦ የለን እዚ ፃዕዳ ላይን ብጫ ተደኣ ገይሮምልካ ፃዕዳ ላይን ካብ ስራሕ ወፃእ ኮይኑ ኣሎ ስለዚ ንብጫ ክትስዕብ ኣለካ ትርድኡን ትዳሃልዮም ከቢድ እዩ ከምዚ ብምድግጋሚ ዝርዳእካ ብሓደ ግዜ ዝተሓዘ ኣይኮነን ግን እንታይ ደለ ክበሃል ብጫ ንብጫ ካ ክትስዕብ ዘለካ ብጫ እንተደኣሃልዩ ብልዕሊ ፃዕዳ ስለዚ ብሎክ ማርኬሪን ከዓ መሳገሪ እዚ ብሎክ ማርኬሪን ሽሙ መሳገሪ ካብዚ ናብዚ መህደሚ ፅርግያ እዩ ስለዚ መልሰይ እንታይ ክኾን ኣለዎ እያ ተሓልፋ ዶ ነዚኣ ትስንጥቃ ዶ ነዚኣ ፃዕዳ ብሎን ኣሎ እያ ስንጥቃ ፃዕዳ ሕጂ ካብ ስራሕ ወፃኢ ኮይና ዘላ ደስ ኪኢላ ኣላ ከምዚ ብዓምና ንገሊኦም ኮረኔላ ትገብርዎም እዚ ፃዕዳ ደስ ክኢሉ ኣሎ ንግዜኡ ማለት እዩ ከምኡ ጌይርኩም ረኣይዎ ፃዕዳ ኣይሰርሕ ነ እንጂ ብጫ እዩ ትሰርሕ ንኺት
Mag u hier buiten de bebouwde kom komen in de buiten de buiten de bebouwde kom in de berm parkeren lan lo hadi ti hatto baqalil jibalana btigrinya hankiro khallana buiten bebouwde kom way kap ketema wotsai ab berm way ab sa'ri parkeren kitgebir si yikaldo idollo tihto ملسي ياي خون مغنات سعري زي خاب ترقيا وطاقية زي اللوخ عب سعري بير مالت سعري خاب ترقيا وطاقية زي اللو مالتي سلزي ياي قبر شقري بلين باركيرا قبر خالي اوكي هيت فركير سبورد بتاكن زي بورد مالت بلن اللو رئينان اير ناغد محجي اين ريختين بيخت بحال زي بورد زي زي بورد زي تتاني حاتنا انا بميكينا اي حلفني بزي بني وقنك هالي سبز ما تسألو نعو اين ريختين بيخيا سلزي شما این رختیم وقت به حال زا برد زیام. آنها قاطی کنن بنیوگن کاله سب کماتی خالی. نقطه. مگه ایو باید بوس حالت ایو آوتا پارکیران بلند. آب بوس حالت سی مکینا خا پارکیر تی قبر دو بلند الله. لزوم تازه رو دعوت توی ولی مکینا زی مهار سب کفالت خالی. آب بوس حالت پارکیر عجبر نی. عصر تقلت میتر روی که خاطر قبر این نه لونا. سلازي تابوس ما تيا عبي دا سبكة ورد ويكا تدي وابزن دحرانا باركيرا كيرا سلازي مال سيدا يكوانا لو ناي عبز باركيرا تقبر تقدر تيلني نو نو قبل اللان ايكا عالنيو قبل اللان that can it بلو what is here the youngest fall for the fun for لا تخان عبزي سي قدام النت كمي كمي قركات سرعان وي من دحرمان من دحرمان اللو بلان اللو ملیتاری کولانی نریان تا دهلی نزن کاتالیا مکینا ملیتاری کولانی وی EDF اندیان نیم کل خالی سلزی نزن ما که اندیان کسی انتقان که ای کال نی حنت انت ده حلفا تنه مچارش مکینا قط بزرگ که آب زغنه تا تزی تسنتقان آوانات هلو سنتقان آوانات هلو زیت سنتقان کالو سلزی آبزی آبز آبز نریوزل نه كت سنتقان عيت خلنا عن تعليفا سلزلة ولا تريم دوي لغة تعليفنا على اللوا السن مش حلفا كابتا تريم من كابتا مكينا ما نحلف تدعيلكمني مجمريا تريم تحلف على اللوا مغنياتو تريم قدامنا على اللوا دهري مكينا تحلف مالتي بدي بوها يمان زلا تريم يا سلزي أبزا سيتي وات سيزيان رياز لنا ميليتاري كولوني تريم ان اوتو يحلفا مالتي اوكي ديت بورد بتاكن ولن لازم قلين حتو يوت من السوات قوليهم فربود ستيل ستاني زي ستيل ستان فربود يبحث يرز بورد زي قدم حجي ابارت تورينا ينيرنا اوكي نغطل هات خيال اللي اختك نيبرا ديت بتاكن ولن لازم بيش عم برات سولع تفئي كنيبرا ابزا عدي كنيبرا بنيت اللان ولع تفئ مالتي ولع تفئ ولع تفئ ازم لاغر كنيبرا بلوه أو كنيبر وي كنيبر بحاطيرو ولا اتفق مالتي ولا اتفق بزلا بچاما براتسي انتي مالتي بلن الله نادر ينخفار لك بونت فور زي خايت خبودنا ابزي حج كن ريز لنا كم زي كل غزي حدا حدا غزي تاي قبرو صراحه نتا تاع ابزي بنو صرغيا خم زي ام زي قبرو ابز عدي سلازي خفار لك بوتا ما تصالحو حج زات وزلق ولا اتفق دبلت خوينو سي قتلي اي ولا عني دلو قاي حي ولا عندلو تخبابيركم كيدو زبل مبرحت يدو ولا عدل لزي بيش ازي سلازي خفار لك حدا غنيا بوتا يمتص سلازي لخو كرئ الا نصبو غيرا مالتي سلازي مرتنا سيفو نادرين فور رانك راوس بونت بلان لا ايكوني سبور بيخ ايكوني زون كلتا معناتو ابو سبور بيخ ابو داترين بيش اسقيلو ولا عطف ولا عطف عيبلي اسي عاد بلو دولو دما فور رانس كراوس بونت قدامنات عبزلو كراوس بونت وي عم اسقلاو ما قد تعبت لخا بلن لاعي كونان فور ران كراوس بونت كالئيناتو بورد عمناي بابورد ما ولا عطف عيب النيزي سلازي زي احان تخد كون زلو خفار لك بونت خفار لك دخونا بوتا حدا قلنا زخونا بوتا تمتسع لخا اوكي هير لخ هير هير هت ريخ الماتي كنتروليرن فان دي اوست باند اسبانين از او ا بلانغرايك فور هيد براند ستوف براو ان تلخ باند اسبانين بلان لو اوكي هير ريخ الماتي كنتروليرن فان دي اوست باند اسبانين تحقاوي ناي باند اسبانين وي ناي ناي غوما منفعون زي مفعون وي بقعته زي او اي
ብላንግ ራይክፎርድ ነው ብራንድ ስቶፍ ናይ ዲ ኦ አገዳስ ነገር ደማ ነዳዲ ወንያቱ ጎማን ተተነፍሽን ዘይተነፍሽን ወይ ጥምቆ አየር ተመልኢን ዘይመልኢን ፈላለይ ነዳዲ ዝበልዖ ኦኬ አመጨረሻ ታይል ሐተናል እንት ላክ ባንድ ስፓኒን ብለንሎ ዝነፈሰ ጎማ ብለንሎ ታዩ አበይ ሰይ ንፈትሽ እንጂ ኮስት ሚር ብራንድ ስቶፍ ኮስት ሚንደር ብራንድ ስቶፍ ሄፍት ኸን ኢንቫሉዌት ኦፍ ሄድ ብራንድ ስቶፍ ኸብራው ብዙሕ ነዳዲ ይውድእ ብለንሎ ካልኣይ ውሕድ ነዳዲ ይውድእ ብለንሎ እቲ ከዓ ኣብ ናይ ነዳዲ ምውዳእ ቦታ የብሉን ወይ ግዳስነት የብሉን ብሎ ኣሎ ስለዚ ጎማ እንተ ደኣ ነፊሱ ብዝዓዲ ሄት ኮስት ሚር ብራንድ ስቶፍ ብዙሕ ነዳዲ ኣት ውድእ መኪና ዝነፈሰ ጎማ እንተ ደኣ ሃልይዋ ስለዚ መልስና እንታይ ክኾን ኣሎ ሄት ኮስት ሚር ብራንድ ስቶፍ ንቐፅል ኦፕ ቬልክ ኣፍ ስታንድ ሙት ኤን ከፋርለክ ድሪሁ ክኹድ ዚኽባር ኦፍ ደ ራይባን ቦርድ ክፕላዕትስት እዛ ሕቶ እዚኣ ብቕልል ዝበለ ናብ ትግርኛ ክትርጉማ ከለና ድሪሁክ ትበሃል ኣለና ኣብ ፓርቲቱ ትምህርትና ርኢና እዚ ከፋር ድሪሁክ ክበሃል ከምዚ ኢሉ ቀይሕ እዩ ኩሉ ግዜ መኪናኻ ክብሉ ኣለዎ ከምዛ ንስእል ዘይነበርና ምስኣል ኣብልና ብሎ እዚ እዚ ከምዚ ቀይሕ ሕብሪ ኣለዎ እዚ ኩሉ ግዜ ኣብ መኪናኻ ክህሉ ኣለዎ ክፋር ድሪሁ ክበሃል እዚ ሽሙ ኦኬ ኣበዩ ክቕመጥ ዘለዎ ዩ ትሕቶ ዝሓተና ዘሎ ስለዚ ንኩሉ ግዜ እዚኣ ፀሓፈዋ ከማ ኣገዳሲት ኣብ ኤግዛም እውን ትመፅያ እዚ ከፋር ድሪሁ ሓደጋ ምስ ኣጋጠመካ 30 ሜትሮ ካብ መኪናኻ ርሕዕካ ኣብዚ ንድሕሪ ሓደጋ ኣጋጢምካ መኪናኻ ብዚ ተዳሃልያ እዚኣ ንድሕሪ መኪናኻ ኮይና ካብዚ 30 ሜትሮ ርሕዕካ እዚኣ ተቐምጣ 30 ሜትሮ ንረሐቕ ክንደይ ሜትሮ ርሕቕካ ክተቐምጠ ኣለካይ ዘሎ ትሕቶ መልሰይ ድማ ብታሕቲ 30 ድብላ ኣሎ ዝትርእዎ ተዛሪም 30 ሜትሮ ስለዚ ንሓዛ እዚኣ ብሓንጎልና 30 ሜትሮ ርሕቕና ከፋርን ድሪሁ ክነቐምጥ ኦኬ ንቐፅል ዳርጋ ናይ መጨረሻ ሓቶና እያ መስለኒ እዚኣ ናይ መጨረሻ ሓቶና ኣይ ቲንክ ስለዚ ናይ ሎም መዓልቲ ትምህርትና እዚ ነይሩ ተኸታተልቲ ፍናን ኣብ ኢንፎቴክ እዚ ቪድዮታት እዚ ጠቃሚ ከም ዝኾነ ኣምን ካልኦት ሰባት ክጥቀምሉ እንተደኣ ጋቢስኩሞም ኣዝዩ ሓጋዚ ክኾን ክእል ነዞም ተዛረብቲ ትግርኛ ዝኾና ንዓናዊ ፀጊምና ዘሎ እምበር እቲ እንግሊሽ ዘለዎ እንግሊሽ ኣለዎ እቲ ዓረብ ዘለዎ ዓረብ ኣለዎ ተሸጊሩ ዘሎ ዚ እቲ ቋንቋ ትግርኛ ዝዛረብ ሕብረተሰብ እዩ ስለዚ ኩላህና ተሓጋጊዝና ሓደ ሓድሽ ምዕራፍ ንክፈት ምክንያቱ ዳርጋ ብዙሕ ነገራት ተስተብል ኣብዚ ዩቲብ ሞ ካብ ትምህርቲ ዓደውደው ዝበዝሓሉ ኩነታት ኢካ ትርኢ ስለዚ ኩላህና ተሓጋጊዝና ሓደ ነገር ክንገብር ንኽእል ኢና ብፍላይ ኣብ ባዕሽ ወደን ዘለኹም ሰባት ብዙሓት ሰባት ይሓትንዮም ናይ ትምህርቲ መኪና ከመይ እዩ ዝብሉ ሰባት ኣለው ኣነ ክምህር ይኽእል እየ ዝብል ሰብ ተዳሃልዩ እናቱ ቻነል ኣውፅኡ ክምህር ይኽእል እዩ ምናልባሽ ኣነሲ ከምኡ ክገብር ኣይክእል ነ ዝብል ተዳሃልዩ ድማ ፍናን ኣፕ ኢንፎቴክ ድልዋት ኢና ዝኾነ ትምህርቲ ከቕርበልና ዝኽእል ሰብ ተዳሃልዩ ነቲ ቪድዮስ ዘዳለዎ ክንገዝኣሉ ንኽእል ኢና ዝኾነ ሰብ ክሰርሕ ይኽእል እየ ዝብል ተዳሃልዩ ዙ ንሓንቲ ቪድዮ ተረዳዲእና ወላ ክንገዝኣልኩም እሞ ነዚ ህዝቢ ክንዝርግሓሉ ማለት እዩ ቶም ሽወደን ዘለኹም ብፍላይ ከባቢ ሽወደን ማለት እዩ ናትና ናይ ጀርመን ዳርጋ ሓደ ናይ ሽወደን ግንቲ ቋንቋ ስለ ዝፍለ ኣነ ክምህር ይኽእል እየ ዝብል ሰብ ተዳሃልዩ ፅቡቅ ክምህር ይኽእል እየ ኢሉ ናቱ ቻነል ከፊቱ ተምሂሩ ብፍላይ ናይ ሽወደን ማለት እዩ ፅቡቅ እዩ ኣነ ከምኡ ክገብር ግዜ የብለይን ግን ቪድዮ ከዳዲ ይኽእል እየ ዝብል ሰብ ተዳሃልዩ ድማ ብናይ ውሽጢ መስመርና ማለት 00318422124 ክትረኽቡና ትኽእሉ ኢኹም ቴሌፎንና 00316844224 እዩ ሰሰናዩ ሰላም ወሰናይ ዘለዎ መዓልቲ ይግበረልና ባይ ባይ